ሰላም ሰላም ተኸታተልቲ ናይዚ መደብ፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሕራይ እምበኣር ሎማዓንቲ ድማ ሕፅር ዝበለት ትምህርቲ ሒዘ ቀሪበ ኣለኹ። ንሳ እንታይ እያ? ምድማር ትብል ማለት እዩ። ኩሉ ግዜ ትምህርትና መባእታዊ ትምህርቲ ስለ ዝኾነ፣ በቲ ዝነኣሰ ቁፅሪ ጀሚርና እንዳዓበና ክንከይድ ኢና ክንፍትን ማለት እዩ። ስለዚ ብዝነኣሰ ቁፅሪ ክጅምር እየ ፈለማ። ንሱ ድማ ቁፅሪ 1 እዩ ማለት እዩ። ቁፅሪ 1 እቲ ዝነኣሰ ቁፅሪ ኣብ ምድማር ክንድምሮ ንኽእል ቁፅሪ፣ እቲ ዝነኣሰ ቁፅሪ ክልተ ቁፅሪ ጥራይ ክህልውና ከለዉ ማለት እዩ። ስለዚ በዚኦም ክንጅምር ኢና ማለት እዩ። ሕጂ በዚኦም ክንጅምር ከለና እንታይ ኣለና ኣብዚ? ሸውዓተ ተደመሮ ሸሞንተ ኢልና ኣለና። እዚኣ እታ ዝቐለለት ቁፅሪ ማለት እዩ። ኣብዚኣ 15 መልስና ኣላ። ኣብዚ ኩላትና ንፈልጦን ቅልል ዝበለ ትምህርትን እዩ ማለት እዩ። ስለዚ ናብታ ካልኣይቲ መደብ ትምህርትና ድማ ክንከይድ ኢና። እሳ ቁፅሪ 2 እያ። እሳ ቁፅሪ 2 ድማ ካሊእ ዓይነት ትምህርቲ ክምህረላ ስለ ዝደለኹ ምፅእ ኣለኹ። እሳ እንታይ እያ? 65 ተደመሮ 37 ኣላትና። ሕጂ ኣብዚ ምድማር ካብ ክልተ ቁፅሪ ንላዕሊ ኣብ ዝኾነሉ እዋን ካበይ ናበይ ኢና ንድምር ዝብል ቀዳመይቲ መልእኽቲ ከመሓላልፍ ስለ ዝደለኹ ምፅእ ኣለኹ ማለት እዩ። ስለዚ ምድማር ክንድምር ከለና ኩሉ ግዜ ካብ የማን ንፀጋም ገፅና ኢና እንዳኸድና ንድምር ማለት እዩ። ስለዚ ካበይ ናበይ ማለት እዩ? ካብ ሓሙሽተን ካብ ሸውዓተን ናብ ዝገፅና እንዳደመርና ንኸይድ ማለት እዩ። ግን ክንድምር ከለና ቅድም ንትኹል ኢና፣ ኩሉ ግዜ ንትኹል ኢና ንድምር ማለት እዩ። ስለዚ ካበይ ቀዳማይ ናብ ዝገፅና እንዳደመርና ንኸይድ ቀዳመይቲ። ካልኣይ ድማ እዚኣቶም እዮም ንቅድም ቀዳሞት ዝድመሩ። እዚኣተን ተን ቀዳመይቲ ነጥቢ ክንመሃረን ዘለና ወይ ዝደለኽወን ዓይነት ትምህርቲ እየን ማለት እዩ። ስለዚ መን ንመን ንቅድም ክንድምር ኢና? ሓሙሽተ ተደመሮ ሸውዓተ ኢና ንብል ማለት እዩ። ሓሙሽተ ተደመሮ ሸውዓተ። ስለዚ ውፅኢትና ክንደይ እዩ? 12 እዩ። 12፣ ክልተ ይፅሕፍ፣ ሓደ ኣለኒ። ክልተ ይፅሕፍ፣ ሓደ ኣለኒ ክብል ከለኹ ግን ኩሉ ግዜ 12 ኢለ ኣለኹ። ኩሉ ግዜ 12 ስለ ዝበልኩ ብምሉእ ክፅሕፎ ኣይግባኣንን እዩ። ምኽንያቱ መልስና ጌጋ ክመፅእ እዩ፣ ደሓሩን ማትስ ሕጉ ኣየፍቅድን እዩ ማለት እዩ። ስለዚ እንታይ ይገብር? ክልተ ይፅሕፍ፣ ሓደ ኣለኒ ይብል። ከምዚ ክብል ከለኹ ግን እቲ ሓደ ኣለኒ ማለት ሓደ ንውልቁ ዘይኮነ እንታይ ደኣ 10 ነቐምጥ ኣለና ማለት እዩ። ስለዚ እቲ 10 ከዓ ልክዕ ኣበይ ከይድና ክንድምሮ ኢና? ኣብ ዓዲ 10። ምኽንያቱ እዚ ዓዲ ሓደ ምስ ዓዲ ሓደ ንድምር ኣለና። ዓዲ 10 ምስ ዓዲ 10 ክንድምር ከለና ከዓ ልክዕ እታ 10 ኣላትኒ፣ እታ ሓደ ኣላትኒ ከም 10 ማለት እዩ። ንሳ ከዓ ምስኣ ትድመር ማለት እዩ። ስለዚ እዚኣ ሓደ እያ። ሓደ ተደመሮ ሽዱሽተ ሸውዓተ፣ ተደመሮ ሰለስተ ይኸውን 10። ስለዚ ሕጂ እንታይ ክገብር እየ? 10 በፂሐ ኣለኹ። እንተኾነ ግን ብድሕሪኡ ዝድመር ቁፅሪ ስለ ዘይብለይ እንታይ ክገብር እየ? ነዚ ኩሉ ኣብኡ ከለኹ ክፅሕፎ እየ ማለት እዩ። ስለዚ ውፅኢትና 102 ይኸውን ማለት እዩ። ከምዚኣ ገርና ከዓ ንፅሕፍ። ሕራይ፣ ብምቕፃል ናብታ ሳልሰይቲ ቁፅሪ ክንከይድና። ቁፅሪ 3፣ በብሰለስተ ቁፅሪ ዝሓዛ ሒዘ መፂአ ኣለኹ። ንሳተን ከዓ ልክዕ ከምኣ ጌርና ክንሪአና ማለት እዩ። ሕጂ ኣብዚ እንታይ ኣምፂአ ኣለኹ? እቶም ቀዳሞት ቁፅሪ ዝድመሩ ንኣሽቱ ኮይኖም ካብ 10 ዘይበፅሑ ማለት እዩ። እዚ ልክዕ ከምቲ ዓድንዎ ዝበልኩኹም በዚ ጀሚርና ናብዚ ገፅና ክንድምር ከም ንኽእል ንኽነግረኩም ኢለ እየ ምልክት ዝገብረሉ ዘለኹ ማለት እዩ። ስለዚ ንደምር። ሰለስተ ተደመሮ ሽዱሽተ ንብል ትሽዓተ። ትሽዓተ ሕጂ ትሕቲ 10 ስለ ዝኾነ ሓደ ኣለኒ ወይ ክልተ ኣለኒ የብልናን ማለት እዩ። እንታይ ደኣ ንገብር? ኩሎም እቶም ቁፅሪ፣ እታ ቁፅሪ ኣብኣ ከለና ኩላ ንፅሕፋ። መን እያ እሳ? ቁፅሪ ትሽዓተ። ትሽዓተ ንፅሕፍ ማለት እዩ። እንደገና ካልኣይ ግዜ ምድማርና ንቕፅል። ናብ ኣበይ በፂሕና ኣለና? ዓዲ 10 በፂሕና ኣለና። ዓዲ 10 ከዓ ክንድምር ኢና። መን እዮም ንሳቶም? ሸውዓተን ሽዱሽተን። ሸውዓተ ተደመሮ ሽዱሽተ 13። ሕጂ እንታይ ክገብር? ልክዕ ከምታ ቀዳመይቲ እዚኣ ሰለስተ ይፅሕፍ፣ ሓደ ኣለኒ ክብል እየ ማለት እዩ። ስለዚ ኣብዚ ክንደይ ክፅሕፍ እየ? ሰለስተ ይፅሕፍ፣ ሓደ ኣለኒ። እቲ ሓደ ድማ ልክዕ ኣብዚ ክትመፅእ እያ። ሕጂ ኣብዚ ዓዲ 10 ይድምር ነይረ፣ ልዕሊ 10 ይመፀለይ ስለ ዘሎ ናብ ዓዲ 100 ሰጊረ ኣለኹ ማለት እዩ። ስለዚ ኣብዚ እንታይ ኣለኒ ማለት እዩ? ሰለስተ ክፅሕፍ ከለኹ 100 ትሑዝ ኣለኒ ማለት እዩ። እቲ ሓደ ኣለኒ ዝበልኩዋ ልክዕ ዋላ ኣብ ዓዲ 10፣ ኣብ ዓዲ 100 ከይዳ ስለ ትድመር ዘላ ከም ከመይ ኮይና ተገልግለና ማለት እዩ? ከም 100 በፂሕና ኣለና ማለት እዩ። ስለዚ ሓደ ተደመሮ ሰለስተ ንብል ክንደይ? ኣርባዕተ። ተደመሮ ሓሙሽተ ይኸውን ትሽዓተ። ስለዚ ትሽዓተ ከዓ ኩሉ ይጽሕፎ። ምኽንያቱ ብድሕሪኡ ዝድመር ቁጽሪ የብለይን። እንተኾነ እውን እቲ ቁጽሪ ትሕቲ 10 ስለ ዝኾነ ክንድዚ ኣለኒ ዝበሃል የብለይን ማለት እዩ። ስለዚ ናይ ሎማዓንቲ ትምህርትና ሕጽር ዝበለት፣ ቁሩብ ብርህ ዝበለት ኮይና ክትከውን ተስፋ ይገብር። ነዚ ይመስል። ኣብ ቀጻሊ ድማ ካሊእ ዓይነት ትምህርቲ ሒዘ ክመጽእ እየ። ኩላትና ተኸታተልቲ ክንከውን ብኽብሪ ዕድመኩም። ሰላም ምሸት።